ኢትዮጵያ ኣብዚ ሓለፉ ሂደት ዓመታት ካብ ዝነበረቶ ትሑት መነባብሮ ቁጠባ ተናጊፋ ህዝባ ዝሕሸ መነባብሮ ከነበር ሃፍታ ኣብ ረብሓ ክተውዕል ዝተፈላለዩ ፖሊሲታት ሓንፂፃ ተግባራዊ ትገብር ዘላ ሃገር እያ። ንዓመታት ዝነበሩ ኣኽራናታ፣ ሽንጥሮታታ፣ ከተማታት ንዓይኒ ኣዝዮም ሰሓብቲ ተፈጥራዊ ስፍራታት ወሓዝቲ ሩባታትን ካልኦት ውህሉል ዓቕምታታን ብምፍታሽ ንታሪኻን ዕድሚኣን ዝምጥኑ ስራሕቲ ብምውጋን ዝጀመረቶም ዓበይቲ ፕሮጀክትታት ውፅኢት የመዝግቡለው። ኢትዮጵያ ጸጋታት ናብ ረብሓ ንምውዓል ብገበታን ሸገር ኣቢላ ኣብ ከተማ ኣዲስ ኣበባ ዝጀመረቶ ፕሮጀክት ከተማ ኣዲስ ኣበባ ንሽማን ታሪኻን ዝምጥኑ ዓበይቲ ስራሕቲ ወጊናቱሉ እያ። ገበታን ሸገር፣ ገበታን ሃገርን፣ ገበታን ወለዶን ዝብሉ ፕሮጀክትታት ብምሕንጻጽ ከባብታት ዘለዎን ሃፍቲ ብግቡእ ብምልማዕ ንነበርተን ምችዋት ንበጻሕተን እውን ተደላይትን ተሃረፍትን ንኽትኾና ብዕቱብ ይስራሕ ኣሎ። ብገበታን ሸገር ዝተጀመረ ልምዓት መስሕብ ዑደተኛታት ምዝማን ከተማን ኣብ ዝተፈላለዩ ክፋላት እዛ ሃገር ዘለው ውህሉል ዓቕሚ ብምፍታሽ ናብ ረብሓ ንምውዓል ዝተጀመረ ስራሕ እውን ዛጊድ ዓበይቲ ዓወታት የመዝግብሎ። ብርክት ዝበለ ህዝቢ ዝነብረላ ሃገራዊ ኣህጉራውን ዓለምለኻውን ትካላት ዝርከቡላ ካብተን ቀዳሞት ከተማታት ሓንቲ ዝኾነት ከተማ ኣዲስ ኣበባ ንሽማ ታሪኻን ዕድሚኣን እትምጥን ከተማ ንምግባር ብ2011 ዓመተ ምህረት ብገበታን ሸገር ዝተጀመሩ ፕሮጀክትታት ውፅኢት ካብ ዝተመዝገቡሎም ፕሮጀክትታት እዮም። ለውጡ ማግስት ጀምረን አዲስ አበባን እንደ ስሟ ውብ አበባ እናደርጋታለን ብለን ከክብር ጠቅላይ ሚኒስትራችን ጀምሮ በርካታ ስራዎች በከተማ አስተዳደሩ ሲሰሩ ነው የቆዩት። ካብ ጽባሕ ለውጥ ጀሚርና አዲስ አበባ ከም ሽማ አንበባ ክነምስላ ኢና በመባል ካብ ክቡር ቀዳማይ ሚኒስተር ጀሚሩ ብዙሓት ተግባራት በመምሕዳር ከተማ አዲስ አበባ ክውገኑ ጸኒሖም እዮም። መልክዕ ከተማና ምቕያር፣ መሰረተ ልምዓት መምሕያሽ፣ ጽንቶ መነባብሮ ህዝብና ዘመሓይሹ፣ ጽባቐ ከተማና ዘመሓይሹ ብዙሓት ስራሕቲ ክስርሑ ጸኒሖም እዮም። ኣብ አዲስ አበባ ፈለማይ ሆቴል፣ ፈለማይ ፖስታ ቤት እዞም ኩሎም ነባራት ቦታታት ንዓድዋ ሙዚየም ከቢቦም እዮም ዝርከቡ። ሓወልቲ ጀጋኑና እውን ኣለዉ። እዞም ነባር ስፍራታትና ብመሰረት ልምዓት ዝራኸብሉ ስራሕ ኢና ሰሪሕና። ጽቡቕ እዩ። ካልእ ድማ ንግልጋሎት ምችውን ዘሳልጥን እዩ። ተወዳዳሪ እውን ዝገብር እዩ። ውፅኢታውነት ገበታን ሸገር መሰረት በመግባር ተሳትፎ ህዝብን መንግስትን ብምዕዛዝ ካብ ከተማ አዲስ አበባ ወጻኢ ክትግበሩ ተተሊሞም ብገበታን ሃገር ዝተሰርሑ ፕሮጀክትታት እውን ከባብታት ዘለዎን ሃፍቲ ናብ ጸጋ ብምቕያር ማሕበረሰብ እተን ከባብታትን ሃገርን ተረባሕቲ ክኾኑ ይገብሩሎም። ጎርጎራ፣ ወንጪ፣ ኮሻን ቤኑናን ዘለዎም አቀማምጣ መሬትን ጸጋ ተፈጥሮን ብምጥማር ንነበርቲ እቲ ከባቢ ተረባሕቲ ብዝገብር መልክዑ ዝተሃነጹ እዮም። እቶም ፕሮጀክትታት ዝተፈላለዩ መዳርግቲ አካላት ፍልጠቶም ገንዘቦምን ጉልበቶምን ብምውዳድ መባጽሕ ዑደተኛታት ብምዃን ሃገር ዘላልዩ ዕድል ስራሕ ዝፈጥሩን ሜላ መነባብሮ እቲ ከባብን ዘዘመኑ ዝተምሓየሹ ሓደሽቲ አሰራርሓታት ብምጥቃም ዝተሃነጹ እዮም። ወንጪ እንግዲህ በሀገራችን ካሉ ወንጪ ኣብ ሃገርና ካብ ዘለው ተፈጥራዊ ጸጋ ካብ ዝዓደሎም ቦታታት ሓደ እዩ። ተፈጥሮ ዝዓደሎ ውቅብ ከባቢ እዩ። ንተፈጥራዊ ጽባቐ ሰብ ድማ ሪኡ ዝሓሸ ውቅብ ምግባሩ እንትትርኢ ቀደም ዝፈልጣ ወንጪ ሕዚ ዝያዳ ጸቢቓ ብኢድ ሰብ ተነኻኺኣ ማዕሪጋ እያ ጸኒሓትኒ። ልዕሊ ኩሉ ንማሕበረሰብ እዚ ከባቢ እዚ ጽባቐኣ ተፈጥራዊ ጸጋኣ ፍልፍል እቶት ዝኾነሉ ናብራ ሕብረተሰብ እዚ ከባቢ ዝቕየረሉ ካብኡ ሓሊፉ ድማ ምንቅስቃስ ቱሪዝም ኦሮምያን ኢትዮጵያን ናብ ዝሓሸ ብርኪ ኣብፂሑ ካብ ኢትዮጵያ ጥራሕ ዘይኾነስ ካብ ወጻኢ ዝመፁ ዑደተኛታት ዝተኣናገድሉ ኩነታት ዝስሕብ ይመስለኒ። ካብ ዝረአኽዎም ብዙሓት ውቅባት ስፍራታት ሓደ ወንጪ እዩ። ኣብ ወንጪ ተፈጥሮ ተገሊሃ ወፂኣ ኣላ። ዓድና ሰላም እንተኾይኑ
ህዝብና ካብዚ ተረባሓይ ክኸውን እንተ ጌርና ጽቡቕ ኩነታት እየ ርኤ ዘለኹ ኣዝዩ ደስ ኢሉኒ እዩ ዘበኑ ዘበነ ቴክኖሎጂ እሞ እዚ ሓድሽ ወለዶ ንምርምርን ሓደሽቲ ምህዞታት ቴክኖሎጂ ክበረታታዕ ብዝብል ኣብ ከተማ አዲስ አበባ ዝተሃነጸ ዘበናዊ ሳይንስ ሙዚየም እውን ኣብ ዝሓለፉ ዓመታት ብራኸ ኢትዮጵያ ከዛይዱ ካብ ዝተሃነጹ ፕሮጀክትታት ሓደ እዩ። ሙዚየም ሳይንስ እዋኑ ዝጠልቦም ሓሳባት ሳይንስን ቴክኖሎጂን ስራሕቲ ምህዞ ዝምዕብልሉ ንዘበናዊት ኢትዮጵያ ክምጥን ተገይሩ ዝተሃነጸ እዩ። ሙዚየም ሳይንስ ንከተማ አዲስ አበባ ጽባቐ ዝወሰኸ በቀንዱ ድማ ኣብ ዘመናዊ ዓለም ኢትዮጵያ እጃማ ክትወፊ ዝሕግዝ እዩ። ይህን የመሰለ ሳይንስ ሙዚየም በከተማችን መገንባቱ ለከተማው አንድ ትልቅ ውበትን የሚጨምር ነው። ከምዚ ዝበለ ሙዚየም ሳይንስ ኣብ ከተማና ምህናጹ ንከተማና ሓደ ዓብይ ጽባቐ ዝውስኽ እዩ። በቀንዱ ድማ እዚ ዘበነ ቴክኖሎጂ እዩ። ብሳይንስ ብዙሓት ምርምራት ዝዓምቁሉ እዩ። ንሕና እውን እጃምና ክንወፊ ዝሕግዝ እዩ። ብፍላይ ድማ ኣብ ከተማ አዲስ አበባ ብዙሓት ላዕለዎት ትካላት ትምህርቲ ኣለዉ። እቶም ትካላት ብሳይንስን ቴክኖሎጂን ዘበናዎት ክኾኑ ስለዘለዎም እዚ ሙዚየም ድማ ማእኸል ለኽእት ኮይኑ ከገልግል እዩ። ሓፈሻዊ ስብዕና ዝወለዶ ምህናጽ ፍልጠት ምዕባይ ብርኪ ምርምር ዝወለዶ ክብ ኣብ ዝብለሉ ብርኪ ብዙሕ ስራሕ ክስርሐሉ ይኽእል እዩ። ብዓውዲ ቴክኖሎጂ እውን ተወዳደርቲ ክገብረና ይኽእል እዩ። ንከተማና ድማ ዓብይ ብስራት እዩ። ኣብ ጥቃ ከተማ መተኻራ ካብ ብሄራዊ ፓርክ ኣዋሽ ኣብ ቀረባ ርሕቐት ዝርከብ መንደር ቤኑና ኣሰር ገጸ መሬት እሳተ ጎመራ ናብ ሰላማዊ መዘናግዕን ሓምለዋይ መሬት ሕርሻን ዝተቐየረሉ እዩ። መንደር ቤኑና ኢትዮጵያ ኣብ ዝተፈላለዩ ጸገማት ኮይና ፕሮጀክትታት ምስራሕ ይከኣል እዩ ዝብል መልእኽቲ ዘሕለፈ ፕሮጀክት ምዃኑ ቀዳማይ ሚኒስትር አብይ አሕመድ ገሊጾም እዮም። ቤኑና ቪሌጅ ይቻላልን ባይናችን ያየንበት ና ቪሌጅ ምህናጽ ይከኣል እዩ ዝብል በዓይንና ዝራእይናሉ ብኢና ዝጨበጥናሉ ዕቤት ኢትዮጵያ መሰረት ንምንባር ዝደልዩ ዓዶም ዝፈቱ ሃገሮም ንምቕያር ደው ዘብል ከም ዘይኾነ ሕልሚ ዘለዎ ዓቕሚ ሕልሚ ዝተንተነ ዝተሓባበረ ከምዚ ዝበለ ቦታ ዝተረስዐ ብኸምዚ መንገዲ ገነት ምግባር ከም ዝከኣል ጽቡቕ ትምህርቲ ዝተወሰደሉን ይከኣል እዩ ዝብል ጭርሖ ጥራሕ እንተይኮነስ ዝረአ ዝጭበጥ ምዃኑ ትምህርቲ ዝረኸብናሉ ቦታ ስለ ዝኾነ ናይዚ ሕልሚ መተዓናቐፍቲ ኣብ ዝቐረየ ክፋል ሃገርና መሰረት ዕቤት ብምንባር ሕዚ እውን ደጋጊምና ናይ ይከኣል መንፈስ ንኽንጭብጥ ክንሪኦ ምስ ሓደራ ከተሓሳስብ ይፈቱ። ፓርኪ ጨበራ ጩርጩራ በቀዳማይ ሚኒስትር አብይ አሕመድ ካብ ዝተጀመሩ ኣካል ማዕድን ሃገር እዩ። እቲ ፓርክ ኣብ ቱሪዝም ኢትዮጵያ ዕዙዝ ግደን ምስልን ንኽህልዎ ተገይሩ ንግልጋሎት ክፉት ኮይኑ እዩ። ሶስት ነገር አጥብቀን ብንፈልግ ብናስተውል ብንሻ ኢትዮጵያን አሁን ካለችበት ሁኔታ ወደ ላቀው ደረጃ ለማሸጋገር እድል ይሰጠን ይችላል። ሰለስተ ነገር አጥቢቅና እንትነስተውዕል እንትንደሊ ኢትዮጵያ ሕዚ ካብ ዘላትሉ ናብ ዝበረኸ ደረጃ ንምስግጋር እድል ክህበና ይኽእል። ቀዳማይ ናይ ምርኣይ ምዕባለ እዩ። ወዲ ሰብ ናይ ምርኣይ ብልጽግና እንድሕር ዘይተዓደለ ከባቢኡ ተመዝሚዙ ይውዳእ። ሃፍቲ ተፈጥሮ እንተሃለወ ነዚ ድማ ዓይን እንድሕር ዘይተዋሃበ ምርኣይ እንተዘይተኸኣለ እዳ ሃፍቲ ክኾኖ ይኽእል እዩ። ከም ኮንታ ዝበሉ ከባቢታት ናይ ምርኣይ ብልጽግና ኢሉውን በሓፈሻ ከም ክልል ደቡብን ኢትዮጵያን ዝበሉ ከባቢታት ዘድሊ ዝተዋሃበና ጸጋ ምርኣይ ምስትውዓል ምድህሳስ እንተዘይኽኢልና ምርኣይ ዝኽእሉ ክዝሕቕዎን ክወስድዎን ይኽእሉ እዮም። መብዛሕትኡ እዋን ሰባት ኣብ ልዕሊ ሃፍቲ ተቐሚጦም ናይ ምርኣይ ብልጽግና ብዘይምዕዳሎም ጥራሕ ካልኦት ሃፍቶም ተወስድዎ ይረአ። ሕዚ ዘሎ ኩሉ ቦታ ናብ 340 ሜትሮ ዝኸውን ርሕቐት ሓርማዝ ዝረኣየሉ ቦታ እዩ። ኣብ ቅድመይ ብጣዕሚ ዝገርም ብዝኾነ ዓይነት መመዘኒ ክሳዕ ሕዚ ኣብ ውሽጢ ኢትዮጵያ ብብርክዚ ከምዚ ጸቢቑን ማዕሪጉን ዝተሰርሐ ሪዞርት የለን። እዚ ዝመስል ሪዞርት ተፈጥሮ ኣብ ሓደ ቦታ ምውዳድ ንክንኽእል ዘድልየና ናይ መፈለምታ ናይ ምርኣይ ብልጽግና እዩ። ምስተውዓልን እድል ከም ዘሎ ምግሃድ እዩ።
ተፈጥራዊ ጽባቐን ታሪኻዊ ሓድግታትን ናብ ዝለዓለ ኢኮኖሚያዊ ረብሓን ምቕያር በቀዳማይ ሚኒስትር አብይ አሕመድ ዝተጀመረ መርሃ ግብሪ ገበታ ንወለዶውን ኣብ 4 ማዕዝናት ዝነኣዱ ውፅኢት የመዝግብሎ ኣብ ክልል ዓፋር ኣካል ገበታ ንወለዶ ዝኾነን ታሪኽ ወዲሰብ ኣብ ዝጀመረላ ጥንታዊት ምድሪ ዝተሃነጸ ሎጅ ንኤንሊ ፓልም 13 መጋቢት 2018 ዓመተ ምህረት ቀዳማይ ሚኒስትር አብይ አሕመድን ላዕለዎት ሓለፍቲ ስራሕን ኣብ ዝተረኸብሉ ተመሪቑ ንግልጋሎት ክፉት ኮይኑ እዩ አፋሮች ስለ ትጋት ስለ ብርታት ስለ መስራት ስለ አለመዘናጋት ብዙ ይናገራሉ አፋረቶት ብዛዕባ ትጋት ብዛዕባ ብርታዕ ብዛዕባ መስራሕ ብዙሕ ይዘረው እዮም ካዘሮኦም ሓደ ብዓፋር ዝፍለጥ አባህላ ዕድል ንዝደቀሱ ሰባት ኣይትቅስቀስን ዝብል እዩ ዕድል አላ ተደቂስም ግን ኣይትቅስቀስን ኣብዚ ቦታ ንነዊሕ እዋን ዕድል ክትዞር ብናህና ምድቃስ ኣይርብሾምን ኣይንቕንቆምን ኢላ ገዲፋቶ እምበር እዚ ጉዳይ ክስራሕ ዝነበሮ ቅድሚ 50-60 ዓመታት እዩ ነይሩ ሕዚ ስለ ዝደንጎና ኣይንጣዓስን ይኹን እምበር ስለ ዝሰራሕና እውን ኣይንረውን ጉያና ገና ብዙሕ ምዃኑ ዓፋር ገና ከምዘይትነኽእ ሓሲብና ነዚ መገሲ ወይ ጅማሩ ብዝበለጸ ንምቕጻል ክንተግህ ኢና بعقمي حزبن منغستن إثيوبيا كهنلز تتلمو 24 مقابيت كلتشحن 3 عامة مرات امن سرت زتنبرلو عبي قدب هداسون تقواتيتو زتسانحا هنساتو نهر بموساخ أبقو طباه زاقر إجام خوفي 4 باقمين كلتشحن 17 عامة مرات قدامي منستر أبي أحمد عدمس تقبرلو مرحت حاقرات لعلوت حالفت سرح منغستن أبسترخولو تمرقيوم عبي قدب هداسة أب هنسأتو زقات أموو محلخاتات حالفو نمرقات زبسحة حزبي جنزبو قلبوتن فلتقتن أواريدو زسرحو عبي بروجكت يوم قدب هداسة مرأيات صنعاتن تعواتاينتن إثيوبياويان ونيو قدامي منستر أبي أحمد بسرات ممرق قدب هداسة أب زبسر الأوان قدب هداسة أب تاريخ ملكة تسألم تزبتات كم زخون تزاريبهم هداسة ለኢትዮጵያ ብቻ ሳይሆን ለጥቁር ህዝቦች በሙሉ ህዳሰ ንኢትዮጵያ ጥራሕ ዘይኮነስ ንኹሎም ጸለምቲ ህዝብታት ታሪኽ ኮይኑ ዝነብር ዓብይ ዓወት እዩ ጸለምቲ ከም ንኽእል ከም ንዕወት ኣብ ታሪኽ ዓለት ጸለምቲ እትፈለማይ ዓብይ ስራሕ ህዳሰ እዩ ንኽእሊና ክንቅጽሊና ንኽትብሉ ነዚ መጽኢኹም ክትህውጹ ጻውዒተ ይቐርብ ድሕሪ ሎሚ ካብዛ ዓለት ጀሚሩ ዳግማዊ ዓድዋ ኣብ ጉባ በዝወለዶ ብምህናጹ زبن لمنا سنفنان مسكون قانون إثيوبيا أبقعو كم متنا التلكعلو زبن أبقد مينا تزرقحو بقلت الزرقاء بلتقنا إثيوبيا زي غرقيو The Grand Ethiopia Renaissance Dam is not only a feat of engineering ambition, it is also a bold affirmation of Africa's capacity. عبي قدب هداسي إثيوبيا أسر مهندسنا طرح زر إيكونن أبي مجهد معبال إثيوبيا أجعان مغير هافتا أبربحان معلن زساقرو مسألة لمعات مغرب زلو عقمي بجهدي زرقاقسيوم نزي تاريخ هوا عوت انت نخبر زسانح حونتاوي متحوبارن حبراو رأنان كان الرقاقسينا بزد ما أبكرنا أفريكا إلون هاقرات تفاسس أباي داقم كانت أساس رنينا عبي قدب هداسي إثيوبيا هاقراو بروجكت ترح زي كونس بان أفريكاوي التحساس بازر إيو The population of Ethiopia is over 100 million and only I think just over 50% of their population have access to electricity. بزحي حزب إثيوبيا لعلى حدا 100 مليون بزحيو كابو فرق زخون دما حيل إلكتريك أي ركبن نزيد أجمل مكلاس قد في الداس دما تهانيسو اتزقرم استهانت قلو فاينانس استرخوا اللي ما قديو علم لخت كالات جنزب نتقدف جنزب انت حتاتو فقادنياتات بزي مخانم إثيوبياويان ناب بعلم تمليسهم جنزب بمتخخاف جميرمو زيغاتات بوند بمجزأن جنزب بملقاسن قهد جيرمو ازي ناي مبل 21 كفل زبن عدوا ايو عدوا بشحن شمونتا 288 عام تمرت إثيوبياويان سراويت آليان زسعارو ايو عدوا مبقس حسب بان أفريكانيزم يو
ዳግማይ መዘከርታ ዓድዋ ግድብ ህዳሴ እዩ ግድብ ህዳሴ ኣብ ዝተመረቐሉ እዋን ንዝቕጽሉ ዓመታት ብ$30 ቢልዮን ዝህነጹ ዓበይቲ ፕሮጀክትታት ዕላዊ ተገይሮም እዮም ኣብቲ እዋን ካብ ዝተበሰሩ መፈልፈል ሓይሊ ኒውክለር ፋብሪካ ዘበናዊ ድኹዒ መዕርፎ ነፈርቲ ቢሸፍቱ መፍረይ ተፈጥሮ ጋዝ መጻረይ ነዳድን ልምዓት ኣባይትን ይርከብዎም እቶም ፕሮጀክትታት ኢትዮጵያ ጀሚራቶ ዘላ ጉዕዞ ምዕባለ ዘረጋግጹ እዮም ኣብ ዝሓለፉ ዓመታት ዓብይ ዝላ ካብ ዝተመዝገበሎም ዘፈራት ሕርሻ ሓደ እዩ ዝተፈላለየ ገጸ መሬት ኩነታት ኣየርን ከባብን ዘለዋ ኢትዮጵያ ብዙሓት ዓሌታት ዘርኢ ተኽልታት ኣሕምልትን ፍረምረን ንምዝራእን ንምትካልን ምቾት እያ እዚ ኩሉ ሃፍቲ ዝወነነት ሃገር ህዝባ ብድኽነትን ድርቅን ዝልለየሉ ግዜ ከበቅዕ ብምግቢ ዓርሳ ክትክእል ብመስኖ ሕርሻ ዝጀመረቶ ስራሕ እውን ልዑል ውፅኢት ዝተመዝገበሉ እዩ ስርናይ ብመስኖ ሓጋይ ብምልማዕ ውሕስና ምግቢ ንምርግጋጽ ዝተተሓዘ ትልሚ እውን ፍሉይ ጠመተ ተዋሂብዎ ይስርሐሉ ኣብ ልምዓት መስኖ ዝተረኸበ ውፅኢት ምቕጻል እትኽእል ኢትዮጵያ ኣብ ኣፍሪካ ቀዳመይቲ መፍረይቲ ስርናይ ናይ ምዃን ዕድል ከም ዘለዋ ብተደጋጋሚ ይግለጽ እዩ ኢትዮጵያ ብምግቢ ዓርሳ ንምኽኣል ኣብ ዘፈር ሕርሻ ዘመዝገበቶ ውፅኢት ትካል ምግብን ሕርሻን ውድብ ሕብራት መንግስታት ፋኦ ኣፍልጦ ሂብዎ እዩ ውሕስና ምግቢ ንምርግጋጽን ሕርሻ ንምዝማንን ብዝብል ዝተጣየሸ ትካል ምግብን ሕርሻን ውድብ ሕብራት መንግስታት ፋኦ ኢትዮጵያ ኣብ ዘፈር ሕርሻ ንዘመዝገበቶ ውፅኢትን ቀዳማይ ሚኒስትር አብይ አሕመድ ንዝሃብዎ ኣመራርሓን ኣፍልጦ ሂብዎ እዩ ኣብ ዝሓለፉ ዓመታት ፈልሲ ምትካል መንግስታዊ ኢኒሼቲቭ ብምዃኑ ኣብ መላእ እዚ ሃገር ከም ባህሊ እንዳኾነ መጽዩ ፈልሲ ብምትካል ሓምለዋይ ከባቢ ብምፍጣር ከባቢ ካብ ምዕቃብ ጀሚሩ ውሕስና ምግቢ ንምርግጋጽ ልዑል እጃም ይወፍ ዘሎ እዩ እቲ መርሃ ግብሪ ኣብ መዓልቲ ብሚልዮናት ዝቑጸሩ ፈልስታት ብምትካል ልዑል ምልዕዓል ዝግበረሉ ውጽኢቱ ድማ ኣብ ዝሓለፉ ዓመታት ልዕሊ 48 ሚልዮን ፈልስታት ተተኺሉሉ እዩ ከተማታት ኢትዮጵያ ንምዝማን ብከተማ አዲስ አበባ ዝተጀመረ ኮሪደር ልምዓት እውን ከተማታት ጸግአን ተጠቂመን ነበርተን ምቹዋት ንምግባር ለይትን ቀትረን ዝዓማሉ ዘለዋ ፕሮጀክት እዩ ኣብ ከተማ አዲስ አበባ ዝተሳለጠን ይሳለጥ ዘሎን ኮሪደር ልምዓት ኩለመዳዊ ዝተዋደደን ጥሙር ዝርግሐ ልምዓት አካቲቱ መጻኢ ጉዕዞ እዛ ከተማ ዝጠልዎ መስርሕ ቴክኖሎጂ ኣብ ግምት ዘእተወ ውጽኢታዊ ስራሕ እዩ ዋና ከተማ ሕብረት ኣፍሪካን ማእኸል ዲፕሎማስን ካብ ዝበሃላ ከተማታት ዓለምና ሓንቲ ዝኾነት ከተማ አዲስ አበባ ንታሪኻን ዕድሚኣን ዝምጥን ልምዓት ንምውጋን ዝጀመረቶ ጉዕዞ ኣብ ካልኦት ከተማታት እውን ተግባራዊ ይግበረሎ ኢትዮጵያ ኣብ ከተማ ኮነ ኣብ ገጠር ዘለዋ ሃፍቲ ብምጥቃም እተካይዶ ዘላ ስራሕቲ ልምዓት بخل عودي تنسأرر كم زلا زملخت يبلو قدامي منستر أبي أحمد أونا أديس أبا لا يتفترون لمت بيهولون كتموش سنة سفاو إن هاجر يالون مرتان أرجت بكفتين درجة يمير رجعت يهون أبزه زوان أب كتمات أديس أبا استرخب لمدي لو كلهم كتماتات انتقافح كم هاجر زلوا عبيت بزلع على بركيز الرجاجت خونيوم أبزي عمت إثيوبيا انتصررلو عمتي إلنا جميرنا يوم زي مالت بخل عوديهم أب ختماتات لعل من سئرار اللهم أب قطر بحر الشام رز مشارة بحري ببزح عينة تخلطات توسيدخا لعل من سئرار اللو بزفر معدن من سئرار اللو بزفر التكنولوجي كأمن بزيخ البركي من سئرار اللهم إثيوبيا بخل عودي تعبي عزلام كعز عزب قارت أيكونن نزي بابور تختلو حبير خام مقعزن زي مقعزن دليت والكسوات كوانت قنم قعزو إثيوبيا أو زبل جنايكو بزخدنايو كم إثيوبيا زبالة حجرات بزمت أن سراح جميرا بزي مودع زي حساب يكونن
ብዙሓት ከም ዝሓትዎ እቲ ገንዘብ ካበይ መጺኡ ንዝብሉ ዝተፈለየ ገንዘብ መጺኡ ዘይኮነስ ዝተፈለየ ራእይን ዝተደመረ መሪሕነትን ጽቡቕ ከባቢ ስራሕ ስለ ዝተፈጠረ እዩ ዘሎ ሃፍቲ ንልምዓት ነውዕሎ ኣለና ጉዕዞ ኢትዮጵያ ጠጠው ዝብል ኣይኮነን ሰማይ ተኸፊቱ ሰባት ነቂሖም ኣሚኖም ምብትብዓት ይሰርሕሉ ዘለው ኩነታት እዩ ዘሎ ሓደሓዲኦም እንትርእዎም ግዜዮ ይወስድ ይኸውን ጉዕዞ ምዕባለና ግን ፈጺሙ ዘይተዓናቀፍ ምዃኑ ብዝነኻናዮ ዘፈር ኩሉ ኢኻ ትርእኦም ጀሚርና ዘይንፍጽሞ የለን ተዛሪብና ዘይንፍጽሞ የለን አመላኺዕና ዘይንውድኦ የለን ኢትዮጵያ በአዲስ አበባ ትታያለች ኢትዮጵያ በአዲስ አበባ ትረአያ አዲስ አበባ መርአያ ሀገርና እያ ኢትዮጵያ ትበሃል ናብ ኢትዮጵያ ዝመጽእ ጋሻ በትራንዚት በኢትዮጵያ ገይሩ ዝሐልፍ ንኢትዮጵያ ዝሪኣ በአዲስ አበባ እዩ ምንም አይነጻጸርም ከበፊቱ ጋር ማለት ነው ምስ ቀደም ፈጽሞ ይነጻጸርን ቀደም በዚህ ንምኻድ ጭቃ ነይሩ መዓዝዩ ዝኸባቢ ዝጸሪ ኢና ንብል ነርና መዓዝዩ ደሓን ሰፈር ዝኸውን ንብል ነርና ሕዚ ከምዚሉ እንትረአ ካልእ ቦታ እዩ ዝመስል ሽሮ ሜዳ ክሳብ ዘይመስል እዩ ተቐይሩ ካልእ ሰፈር ዝተፈላለዩ መሰረታዊ ነገራቱ እንትቕየር እዚ ከባቢ ኣይቕየርን ነይሩ ኩሉ ግዜ ጭቃ እዩ ነይሩ ሕዚ ግን ከምቲ ትርእይዎ ንናብራ ንዓይንኻ ንምኻድ ጽቡቕ እዩ ኮይኑ ዘሎ ኮሪደር ልማት ከመጀመር በፊት አውቀዋለሁ አካባቢውንና በዛ ወቅት መንገዱ በጣም ጠባብ ከመሆኑ የተነሳ ከመኪና ጋር እየተጋፋን ነበር የምንሄደው ቅድሚ ኮሪደር ምጅማሩ እዚ ከባቢ ፈልጠየ መንገድ ኣዝዩ ጸቢብ ብምንባሩ ምስ መኪና እንዳተደፋእና ኢና ንኸይድ ነርና ብፍላይ ከምዚ ቆልዑት ሒዝና ንወጽእ ሰባት ኣዝና ንጽገም ኢና ነርና ሓደጋ ዘጋጥመሉ ግዜ እውን ነይሩ እዩ ሕዚ ግና ንስራሕ ንቤት ትምህርቲ ዝኸድ ህፃናት ንምፍናው ንምቕባል ንምዝንጋዕ እንትንወጽእ ኣዝዩ ደስ ዝብል እዩ ሓምለዋይ ነገር እንዳረአኻ ኩሉ ብዘለዎ ብብሽክሌታ بمكينا بأجرون زقعزون بزي زخونة سقات حدقة بنص عنت نموزان نمقتاون كيلناينا حقو ساتينا